መበል 21 ክፍለ ዘመን ንናውቲ ቴክኖሎጂን ኣገባብ ኣሰራርሕኡን ናብ ዝለዓለ ደረጃ፣ ንቕልጣፈን ርቀትን ስሉጥነትን ማእከል ዝገብር ምምሕያሻት እውን ብግዜ ናብ ክልክዓሉ ዘይክእል ጫፋት ኣብጺሕዎ። ተጠቀምቲ ምዕቡል ቴክኖሎጂ ዝኾኑ ኣገልግሎት መራኸቢታት እውን ምስቲ ከም ንፋስ ዝወናጨፍ ዕጥቂ ቴክኖሎጂ ክጎዩ ይግደዱ። መሳርሒታትን ኣገባባትን እንተላይ መቀያየሪኦም እውን ካብ ዕዳጋት ዓለም ቀልጢፎም ስለ ዝወጹ፣ ካብቲ ሓዲድ ምዕባለ ከይወጹን ከይተርፉን ይሰርሑ። ልዑል መጠን ወጻኢታት ዝሓትት ናውቲ ቴክኖሎጂ መራኸቢታት ካብ ሓፈሻዊ ማል ሃገር ዓቢ ባጀት ይስልዓሉ። እቲ ንኣገልግሎት ተንቀሳቓሲ መርበብ ዝሕተት ናውቲ ምዕቡል ቴክኖሎጂ ዝሓቶ ዋጋ ኣዝዩ ከቢድ እዩ። ሓደ ካብቶም ልዑል ወጻኢታት ዝሓቱን ናይ እምነ ኩርናዕ ግደ ዘበርክቱን መርበብ መተሓላለፊ ሓበሬታ ወይ ዕማማት ትራንስሚሽን እዩ። እዚ መደብ እዚ ኣውራ ዕማም ኣገልግሎት መርበብ መተሓላለፊ ሓበሬታ እንታይ እዩ? ገስጋስ ምዕባሌታት መርበብ መተሓላለፊ ካበይ ናበይ በጺሑ? ነቲ ምዕባለ ንምብጻሕ ዝተሓለፈ ግድላትን ዝተሰገረ ብድሆታትን እንታይ ነይሩ? ገስጋስ ኤሪተል ኣብ መርበብ መተሓላለፊ ኣብ መቓን ሰሌዳ ግዜ ከመይ ይንጸባረቕ? ውሁድ ስራሕ ኤሪተልን ውጽኢቱን እንታይ ይመስል ኣሎ? ዝብሉ ሕቶታት ክምልስ እዩ። ካብ ቀዳማይ ናብ ሓምሻይ ወለዶ በጺሑ ዝርከብ ሞባይል ቴሌፎን ናይ ገዛእ ርእሱ ኣደናቒ መስርሕን ከም ዝሓለፈ ታሪኽ ይሕብር። ካብን ናብን ሓበሬታ ብግቡእ ክመላለስ እውን ዘየቋርጽ ምህዞን ፈጠራን ወዲ ሰብ ዓቢ ኣበርክቶ ክገብር ጸኒሑን ኣሎን። ንቴክኖሎጂ ሓበሬታ ናብ ኣዝዩ ስሉጥ፣ ቆጣቢ ግዜን ሰፊሕ ሸፈነ ክህብ ዝኽእልን ኣገልግሎት ይቀይርዎ። ቴክኖሎጂ ሓበሬታ ንዓለም ናብ ሓንቲ ጸባብ ቁሸት ቀይርዋ ርከብ። ኩሉ ብዝሓጸረን ብዝቐልጠፈን ኣብ ሓደ ስኪዐት ከም ዝጽመር ኣኽኢሉን ይኽእል ኣሎን። እቲ ኣብ ኣገልግሎት መራኸቢታት ዝተጨበጠ ዓወት ቴክኖሎጂ እውን ንጫፋት ምዕባለ ስነ ፍልጠት ዝምስክር እዩ። ኣብዚ እዋንዚ ሓበሬታ ካብን ናብን ክበጽሕ ዝወስደሉ ግዜ ክልካዕ ዝኽእል ኣይኮነን። እቲ ስራሕ ብኣዝዩ ረቂቕ መንገዲ እዩ ዝሰላሰል። ኩሉ ግዜ ሓበሬታ ብናይ ጠለብን ቅርብን ዕማም እዩ ዝፍጸም። ካብ ዓሚል ዝነቕሉ ዝተፈላለዩ ዓቐን፣ ብዝሒ፣ ትሕዝቶን ቅርጽን ዘለዎም ሓበሬታ፣ ብፍላይ ከኣ እቶም ብድምጽን ጽሑፍን ዝቀባበሉ ሓበሬታታት መሃንድሳዊ ረቋሒታት ከማልኡ ይግደዱ። ብዝተፈላለየ መሳልል ሓሊፎም እዮም እውን ነቲ ዕማም ዘሳልጡ። መርበብ መተሓላለፊ ሓበሬታ ወይ ትራንስሚሽን ሓደ ካብ ዓበይቲ ወይ ዓንዲ ሕቖ ናይቲ ስራሕ እዩ። ኤርትራ ካብ ዝተሓተ ደረጃ ናብ ዝማዕበለ ደረጃ ከብጽሕ ዝኽእል ተሪር መሰረት ክትሃንጽ ከም ዝኸኣለት እዩ ዝሕብር ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ። ጎኒ ንጎኒ ሰብ እንዳ ኣምሃርካ፣ እቲ ኣቑሑት እንዳቐየርካ እዩ ነይሩ። ካብ 2003 ዝተቐየረ ኣቑሑ ግን ክሳብ ሕጂ ክሰርሕ ኣይክእልን እዩ። ምኽንያቱ 2003 20 ዓመት ማለት እዩ። ናይ ቴሌኮሙኒኬሽን ኣቕሓ ኣብ 5 ዓመት፣ ኣብ 7 ዓመት ብሓድሽ ቴክኖሎጂ፣ ቴክኖሎጂ ይጎይ ስለ ዝኾነ ክትትክኦ ኣለካ። ኣብ ዓለም 5 ዓመት እዮም ዝገብርዎ። ንሕና ለብዘበን ድሕሪ 16 ድዩ 17 ዓመት ብሓድሽ ሕጂ ኢንተግሬትድ ሲስተም ዝበሃል ዳርጋ IP ቤዝድ ስዊችስ ሕጂ ንተክል ኣለና። ኣብ ኩሉ ኤርትራ ይትከል ኣሎ። ዳርጋ 80 ካብ ሚእቲ ድዩ 75 ካብ ሚእቲ ተወዲኡ እዩ። ግን ገና ይሰርሑ ኣለዉ። ጋሽ ባርካ ኣለዉ። ሕጂ ብዙሓት መሃንዲሳት ናይ ደገን ናህናን ብሓንሳብ እቶም መንእሰያትና ምስኦም ከይዶም እዮም ዝሰርሑ። ምእንቲ ክፈልጥዎ እውን ብጀካ እቲ ንሕና ቴዎሬቲካል ንህቦም ትምህርቲ ኦን ጆብ ትሬኒንግ ክህልዎም ስለ ዘለዎ። ስለዚ እቲ ትምህርቲ ቀጻሊ፣ እቲ ቴክኖሎጂ ምቕያር እውን ቀጻሊ እዩ። ትራንስሚሽን ሓደ ካብ ኣውራ ጨናፍር ኤሪቴል እዩ። እዚ ጨንፈር እዚ ኣብ ትሕቲኡ ብዝርከብ ኣሃዱታት ኣቢሉ ዝተፈላለየ ዕማም የሳልጥ። ብቐንዱ ሓበሬታ ካብ ለኣኺ ናብ ማእከል ወይ ኣእምሮ ናብ ኣዝዩ ስብርባርን ክጭበጥ ዘይክእል ግዜን ኣብጺሑን ኣመስሪሑን ይምለስ። መተሓላለፊ ሓበሬታ ወይ ትራንስሚሽን ነዚ ኣገልግሎት ዝትግብር ዕዮ መሃንድስነት ቴክኖሎጂ እዩ ይብል ሓላፊ ጨንፈር መርበብ መተሓላለፊ ሓበሬታ ወይ ትራንስሚሽን ኢንጂነር ዳዊት ኣማኑኤል። ኤሪቴል ከም ናይ መራኸቢታት ኣገልግሎት ማእከል መጠን ካብ ዓሚል ዝነቐሉ ዝተፈላለየ ትሕዝቶ፣ ዓቐን፣ ቅርጺ ዝኣመሰሉ መሃንድሳዊ ረቋሒታት ዘማልኡ ናይ ድምጽን ናይ ዳታን ሓበሬታታት ካብ ሰዳዲ ኣካል ደሓር ናብ ኣመመስርሓይ ቀጺሉ ድማ ናብ ተቐባሊ ብውሑስ ኣገባብ ምብጻሕ እዩ ማለት እዩ። እዚ ንኽገብር ኤሪቴል ኣብ ዝተፈላለየ መሃንድሳውን ምምሕዳራውን ቀጸላታት ዝተደኮነ ትሕተ ቅርጺ ወይ ከዓ ኢንፍራስትራክቸራል ዩኒትስ ኣለዎ ማለት እዩ። ስለዚ ሓደ ካብዚኣቶም ንብሎም ዘለና እዞም ናይ ኣገልግሎት ጫፋት ወይ ከዓ ሰርቪስ ኤንድስ ንብሎም እዮም። እዞም ናይ ኣገልግሎት ጫፋት ወይ ከዓ ሰርቪስ ኤንድስ ንብሎም ብምንታይ ክንገልጾም ንኽእል? ሓደ ዓሚል በቲ ኣብ ጥቕኡ ዘሎ ናይ ኤሪቴል ነቑጣ ነቲ ኣገልግሎት ኣክሰስ ምስ ገበሮ ወይ ከዓ ምስ ኣተዎ ናብቲ ኣመስራሒ ኣካል ንኽበጽሕ ዝሓልፎ መሳልል ናይ መርበብ ትራንስሚሽን ኔትወርክ ከዓ ወይ ከዓ መርበብ ትራንስሚሽን ተባሂሉ ይጽዋዕ ማለት እዩ። ኣስመራ ተወሊዱ ዝዓበየን ዝተማህረን ኢንጂነር ዳዊት ኣማኑኤል ቀዳማይ ዲግሪ ብምህንድስና ኤሌክትሪክ ተመሪቑ። 2007 ናብ ኤሪቴል ተመዲቡ ናብ ስራሕ ዓለም ወፊሩ። መንግስቲ ብዝፈጠረሉ ዕድልን ባይታን እውን ካልኣይ ዲግሪ ምህንድስና ስነ መርበብ ኣጽኒዑ። ኣብ ዝተፈላለየ ጨናፍር ብዝተፈላለየ ሞያ ክሰርሕ ድሕሪ ምጽናሕ፣ ኣብዚ እዋን እዚ ሓላፊ ጨንፈር መርበብ መተሓላለፊ ሓበሬታ ወይ ትራንስሚሽን ኮይኑ ይሰርሕ ኣሎ። ዝተወሃሃደ፣ ዝተመላልአን ዘየቋርጽን ስራሕ ከም ዝዓሙን ብዓቢኡ ውሑስ ሓበሬታዊ ኣገልግሎት ንኽህቡ ሓያል ጻዕርታት ከም ዘካይዱን እውን ይሕብር። ሓደ መርበብ ምስ ተገብረ ዘለዎ ዓቐን ወይ ከዓ ካፓሲቲ ካብ ናብ ንሓደ ሓበሬታ ንኸብጽሖ ወይ ከዓ ክንደይ ሓበሬታ ኣብ ሓደ ግዜ ክሰድድ ዝኽእል ከም ሓደ ዓቢ ረቋሒ ናይዞም መርበባት እዚኦም ክንሪኦ ንኽእል። ካልኣይ ናይ ጠመተ ኩርናዕ ኣብዚ ክንሪኦ ወይ ከዓ ክግለጽ ዝከኣል ደረጃ ብልሓት እዩ። እዞም መርበባት እዚኦም ደረጃ ብልሓት ኣለዎም። ደረጃ ብልሓቶም ማለት መንግስቲ ወይ ከዓ ኤሪቴል ብቕልጡ ማለት ብሓያል ጎኑ ክሰርሓሉ ዝጸንሐ ኣብ IP ዝበሃል ፕላትፎርም ንኽሰርሕ፣ ዘመናዊ ፕላትፎርም ንኽሰርሕ መዲቡ እናሃለዎ ከሎ፣ እዞም ንብሎም ዘለና መርበባት ብዝተፈላለዩ ሬድዮ ትራንስፖርት ኔትወርክን ኦፕቲካል ትራንስፖርት ኔትወርክ ወይ ከዓ ፓኬት ትራንስፖርት ኔትወርክን ዝሰርሕሉ ባይታ እዩ ደረጃ ብልሓት ንብሎ። ምናልባት ምስዚ ተኣሳሲሩ ዝኸይድ ዝኽእል ደረጃ ጽንዓት ከዓ ኣሎ ሳልሳይ። እዚ ረዚሊየንሲ ዝበሃል መግለጺ ናይቲ ኔትወርክ ኮይኑ፣ ንኸይወድቕ ወይ ከዓ ኣገልግሎታት ንኸይቋረጹ ዘሎ ብቕዓት ናይቲ ኔትወርክ እዩ ወይ ከዓ ናይቲ መርበብ እዩ ማለት እዩ። ከም ራብዓይ ረቋሒ ወይ ከዓ ናይ ጠመተ ኩርናዕ ኢልና ክንሪኦ ንኽእል እዚ ደረጃ ሸፈነ ንብሎ እዩ። እዚ ደረጃ ሸፈነ ንብሎ ብክልቲኡ፣ ንክልቲኡ ማለት ብማይክሮዌቭ ወገንን ብፋይበር ኦፕቲክን ወገንን ንዕኡ ዘድሊ ትሕተ ቅርጺ እናዳለኻ፣ ታወር ዘድልዮ ታወር፣ መንገዲ ዘድልዮ መንገዲ ንዕኡ እናዳለኻ ካብ ናብ እናምጸኻ ናብቲ መመስርሒ ኣካል ምምጻእ እዩ ማለት እዩ። ስለዚ ብመንጽር እዞም ክንብልዮም ዝጸናሕና ወይ ክንገልጾም ዝጸናሕና ረቋሒታት፣ ንብጽሕና ወይ ከዓ ንመርበብ ናይቲ ኔትወርክ መንግስቲ ዓበይቲ ወይ ከዓ ገዘፍቲ ባጀት እናውፀ፣ ናይ ዕቤት መደባት ወይ ከዓ ግሮውዝ ፕላንስ ክሰርሕ ጸኒሑ ማለት እዩ። ሓንቲ መደበር ንውሁድን ንበበይኑ ስራሕን ተገልግል። ኣብታ መደበር ዝፍጸም ስራሕ ሓደን ብዙሕን ክኸውን ይኽእል። ኩሉ ዓውደ ስራሕ እውን ኣብታ መደበር ይፍጸም። ነፍሲ ወከፍ ጨንፈር እውን ብሓባር እያ ስርሓ ትፍጽም። ብናይ ተመላላእቲ ስራሕ ምሉእ ኣገልግሎት ንምርካብ ይጸዓት። ኣንቴና ንዋሕዚ ኤሌክትሪክ ናብ ኤሌክትሮማግኔታዊ ማዕበል እዩ ዝቕይር። ኣንቴና ኣብ ዕዮ ተንቀሳቓሲ ቴሌፎን ሓበሬታ ናይ ምትሕልላፍን ምቕባልን ዓቢ ስራሕ እዩ ዝዓምም። ንናይ ሬድዮ ማዕበልን ማይክሮዌቭን የገልግል። ኣድማዒ ውጽኢት መራኸቢታት ውሁድን ተመላላኢ ስራሕን እዩ ዝጠልብ። ግደ ትራንስሚሽንን ካልኦት ጨናፍርን ኣዝዩ ዓቢ እዩ ዝብል ሓላፊ ተንቀሳቓሲ መርበብ ኢንጂነር ቴድሮስ ጸጋይ። ኣነ ብዚ ሓደ ከስምረሉ ዝደሊ ነገራት ኣሎ ማለት እዩ። እቲ ከስምረሉ ዝደሊ እንታይ እዩ? ኩለን ኣብ ኤሪቴል ዘለዋ ጨንፈራት፣ ቤት ጽሕፈታት ነዚ ብኤሪቴል ዝወሃብ ኣገልግሎት ንምቕራብ ተሓባቢረን እየን ዝሰርሓ። ስለዚ ናይ ኩለን እጃም እዩ ዝተፈላለየ ኣገልግሎት ኣብ ኩሉ ጫፋት ናይቲ ሃገር ክበጽሕ ዝኽእል ማለት እዩ። ዝነበርኩስ ንኣብነት ኣብ ሓደ ጎቦ እንድሕር ናይ ሞባይል መደበር ክንገብር ኮይና ኣብኡ ናይ ፓወር ባክኣፕ ሲስተም ከድልየካ እዩ፣ ጸዓት ማለት እዩ። ኣብኡ ገዛ መጽለሊ ከድልየካ እዩ። ነትኡ ተኣኪቡ ዘሎ ናይ ካብቲ ህዝቢ ዝተኣከበ ሲግናል ናብቲ ማእኸላይ ፕሮሰስ ንኽምስራሕ ንኽመጽእ ኸኣ ሓደ መገዲ ከድልዮ እዩ። ስለዚ ምስቶም ትራንስሚሽን ዝበሃሉ ጨንፈር ትራንስሚሽን ሳተላይት ዝበሃሉ ከኣ ምስኦም ከኣ ማይክሮዌቭ ዝበሃል ብፍላይ ኣካል ኣሎ፣ ምስኦም ከኣ ብጥቡቕ ንሰርሕ ማለት እዩ። ስለዚ ኣብቲ ቦታ ዘድልዮ ህንጻዊ ስርሓት ክስራሕ ኣለዎ። ናብቲ ቦታ ዘድሊ ናይ ጽርግያ መገዲ ንኽስራሕ ንጥፈታት ክካየድ ኣለዎ። ብዓቢኡ ኸኣ ነቲ ናይቲ ኩሉ መራኸቢታትና ዝኾነ እቲ ሓይሊ ኤሌክትሪክ ወይ ከዓ ጸዓት ከዓኒ ዝተፈላለየ ክኸውን ይኽእል እዩ። ሶላር ክኸውን ይኽእል እዩ፣ ወይ ካብቲ ኮመርሻል ፓወር ንብሎ እቲ ካብ እንዳ ኤሌክትሪክ፣ በዓል መዚ ኤሌክትሪክ ንረኽቦ ክኸውን ይኽእል እዩ። እቲ ቦታ እቲ ዋላ ሓንቲ ናይ ከምኡታት ንጥፈት ዘይብሉ እንተኾይኑ ከዓ ሙሉእ ብሙሉእ ሶላር ፓወርድ ኮይኑ ደገፍ ክግበረሉ ናይ ግድን እዩ ማለት እዩ። ስለዚ ካብ ኩላትካ ተዳሊኻ ትኸይድ፣ ካብዚኣ ነናትካ ንብረት ሒዝካ ትኸይድ። ዋላ እታ ናተይ ሬድዮ ጥዕይቲ እንተ ደኣ ተጸኒሓ፣ እታ ሬድዮ እታ ሓዳሽ ንመልሳ ንኻልእ መደበር ትኸውን። በይነይ እንተ ደኣ ከይደ፣ ሬድዮ ጥዕይቲ ኢላ ኢለ ክምለስ፣ ወይ ከኣ እታ ሓዳሽ ዝወሰድክዋ ተበላሽያ ኢላ ክትምለስ፣ እዚ ክሳራ ስለ ዝኾነ፣ እዚ ተወሃሂድካ ምኻድ ብጣዕሚ ኣድማዒ እዩ፣ ጽቡቕ እዩ። ዘይሓሰብካዮ ተበላሽዩ ዝጸንሓካ፣ ነናይ ወገንካ ከምኡ የጋጥመካ። እዚ ኸኣ ብጣዕሚ ጽቡቕ እዩ። ተወሃሂድካ ምኻድ ዝበለጸ ማለት እዩ። ኢንጂነር ሃይለ ኣብርሃም ኣብ ንኡስ ዞባ ጋላ ነፍሒ እምበይቶ ተወሊዱ ዓብዩ። ካብ ቤት ትምህርቲ እምበይቶ ናብ ኣስመራ ቤት ትምህርቲ ቴክኒክ ሓላይ ተጸንቢሩ ትምህርቱ ቀጺሉን ብዓውዲ ኤሌክትሪክ ተመሪቑን። ምስ ኣባላት መበል 16 ዙርያ ሃገራዊ ኣገልግሎት ናብ ቤት ትምህርቲ ዋርሳይ ይከኣሎ ብምውራድ ናይ ዲግሪ ነጥቢ ኣምጺኡ ናብ ኮሌጅ ማይ ነፍሒ ተጸንቢሩ። 5 ዓመት ተማሂሩ ብዓውዲ ኤሌክትሪካዊ ምህንድስና ተመሪቑ 2009 ናብ ኤሪተል ጨንፈር መተሓላለፊ ሓበሬታ ተመዲቡ። ኣብዚ እዋንዚ ሓላፊ ኣሃዱ ትግባረ ስራሕን ጽገናን ኮይኑ ይሰርሕ ኣሎ። ሰለስተ ዕማማት ዝትግብር ትራንስሚሽን ዓንዲ ሕቖ ኤሪተል ምዃኑ ይሕብር። ማእከል ቦታ ስጋዕ እቲ ላስት ማይል ዝበሃል እቲ ርሑቕ ቦታ ሓደ ማዕርነት ንኹሉ ተጠቃሚ ንህብ ማለት እዩ። ክልተ፣ እቲ ናህና መውፅኢ ወይ ከዓ እቲ ጌትወይ ኢና ንገልፆ፣ ኣብቲ ንወስን ከዓ ኣብ ቤት ገርግሽ ዘለና ማለት እዩ። ቤት ገርግሽ ሕጂ እቲ ሎካል ወይ ከዓ እቲ ናይ ውሽጢ ዓዲ ኢና ንፅውዖ፣ እቲ ኢንተርናሽናል ኢና ንፅውዖ ከዓ ኣብ ክልተ ይኽፈል ማለት እዩ። ሕጂ እቲ ንሕና ኣብ ውሽጢ ዓዲ ዝንህቦ ካብ ቤት ገርግሽ ተበጊሱ ሓደ ንመስመር ንማሳዋ ብኡ በዓል ጊንዳዕ ገይሩ፣ ካብ በዓል ጊንዳዕ ማሳዋ ብገደም ገይሩ ኩሉ ስጋዕ ዕዲ ገርዓሎ እንዳዓደለ ክሳብ ዓሰብ ዝበፅሕ ማለት እዩ። እዚ ሓደ ትራንስሚሽን ኣለና ማለት እዩ፣ ወይ ከዓ መራኸቢ ኣለና ማለት እዩ። ካልኣይ ከዓ ካብ ቤት ገርግሽ እታ ናህና ዓንዲ ሕቖ ናይ ክሳይና ማለት እዩ። እታ ጌትወይ ኢልና ንፅውዓ ወይ ከዓ እታ መውፅእን መእተውን ኢልና ንሰምያ ማለት እዩ። ካብኡ ከዓ ተበጊሱ ብእምባዘበን ገይሩ ንዞባ ደቡብ ማለት እዩ፣ ዓዲ ቀይሕ፣ ካብ ዓዲ ቀይሕ ስጋዕ ሰንዓፈ ይበፅሕ ማለት እዩ። ሳልሳይ፣ ካብ ቤት ገርግሽ ተበጊሱ ብገዛ ጎቦ ብዓረዛ ገይሩ ሞልቂ ጉባሎ ስጋዕ ተሰነይ ይበፅሕ ማለት እዩ። ሳልሳይ፣ ራብዓይ ማለት እዩ፣ ብእምባ ጠበራ ገይሩ ንኣውላ ንኣቑርደት ንበዓል ቢሻ፣ ሳዋ ንኩሉ ይሽፍን ማለት እዩ። እቲ ሓሙሻይ ከዓ ካብ ቤተ ጊዮርጊስ ተበጊሱ ብኣጠቓላላ ገይሩ ንኸረን ዓዲሉ ብገይሩ ስጋዕ ንዓፋር ይበፅሕ ማለት እዩ። እቲ ሸፈነ ናይ ትራንስሚሽን ኣብ ኩሉ እቲ ማዕርነት ንኩሉ የብፅሕ ማለት እዩ። ኣብ ውሽጢ ከዓ እንታይ ኢና ንሕና ከም እቲ ባክቦን ማለት እዩ፣ ከም ኔትወርክ ዓንዲ ሕቆ ኮይና ንሕና ዓማዊል ዘለዎም ሓደሽቲ እዮም ኤካትዮም ንሕና ተጠቀምቲ እቲ ተቋሚ መርበብ ኣለና ኣብቲ ከተማታት ማለት እዩ። ኣብቲ ውፅእ ዝበለ ከዓ ተንቀሳቐሲ ሞባይል CDMA ኣገልግሎት ኣሎ ማለት እዩ። ብሓፈሻ እተን መደበራት ልዕሊ 140 ዝኾነ እየን። በብዞብአን፣ ዳርጋ ኣብ ዞባ ማእከል ልዕሊ 34፣ 30 ልዕሊ ይኾና እየን። ዞባ ዓንሰባ ከምኡ ልዕሊ 20፣ ከምኡ ዞባ ደቡባዊ ቀይሕ ባሕሪ ልዕሊ ሽዱሽተ ገለ ኾነ እየን ኣለዎ። ሕጂ ንዐአን ኣብዚ ኣለና ሞኒተሪንግ፣ መቆፃፀሪ ነፍሲ ወከፍ እታ መደበር ኣብዚ ብሶፍትዌር ትሪኢኻ ነው። እታ ሬድዮ ድያ፣ እቲ ኣንቴና ድዩ፣ እንታይ ፀገም ኣለዋ? ልክዕ ከምቲ ኣብ በረኻ ወፂኦም ዝሰርሕዎ፣ ልክዕ ኣብዚ ኮንካ ከዓ እታ ኣንቴና ናታ፣ እታ ሬድዮ ናታ፣ ኩሉ ትዕዘቦ ኢኻ። ኣብ ምንታይ እቲ ፀገም፣ እንታይ ኩሉ ኣብዚ ኮንካ ስለ ትሪኦ፣ ነቲ ናይ ፅገና ከማን ብሓበሬታ ኢኻ ትህቦ። ሬድዮ ከምዚ ኮይና ኣላ ወይ እቲ ናታ ኢኩፕመንት ኣሎ፣ እቲ ናይ ፕሮሰሰር ገለ እሱታት እዚ ከምዚ ኮይኑ ኣሎ ኢልካ ኢኻ ትሕብሮ። ምክንያቱ ኣብዚ ኩሉ ነገር ትቑሑት ኣለካ ማለት እዩ። ኤሪተል ኣብ መርበብ መተሓላለፊ ሓበሬታ ብክልተ ኣገባብ ይሰርሕ፣ ብማይክሮዌቭ ወይ ብስልኪ ኣልቦን ብፋይበር ኦፕቲክን። ማይክሮዌቭ ካብ ሓደ ነቑጣ ናብ ካልእ ነቑጣ እናተሰጋገረ ናብ ማእከል በጺሑ ዝምለስ ማዕበል እዩ። ብፋይበር ኦፕቲክ ከኣ ካብ ጭሕጎ ፕላስቲክ ዝእለም ፈትልታት ናብ ማዕበል ዘራኽብ ገመድ እዩ። ኣብ ፋይበር ኦፕቲክ ንሕመረት ብድርዒ ተሸፊኑን ዘዝሕል ጥቕላል ኣለዎ። መንግስቲ ኤርትራ ኣብ ቴክኖሎጂ ብሓፈሻ፣ ምዕባል መርበብ መተሓላለፊ ሓበሬታ ድማ ብፍላይ ንጹር ጠመተ ኩርናዕ ከም ዝኽተል እዩ ዝሕብር ኢንጂነር ዳዊት ኣማኑኤል። ገስጋስ ኤሪቴል፣ ብመንጽር ናይ ግዜ ሰሌዳ ክንሪኦ ከለና፣ ምናልባት ብዝተወሰኑ ረቋሒታትን ናይ ለውጢ መድረኻትን ክግለጽ ይከኣል። ምስ ምምጻእ ናጽነት ናይ ኤርትራ ብ1991፣ ብወገን ትራንስሚሽን ክንሪኦ ከለና፣ ኣብ ዝተወሰነ ዓበይቲ ከተማታት እዩ ተወሲኑ ነይሩ ማለት እዩ። እዚ ኣብ በዓል መንደፈራ፣ ደቀምሓረ፣ ከረን ዝኣመሰለ፣ ምጽዋዕ ዝኣመሰሉ ካልኦት ዓበይቲ ከተማታት ክኸውን ከሎ፣ እቲ ዝጥቀመሉ ዝነበረ ፕላትፎርም ከኣ UHF፣ VHF ዝኣመሰሉ፣ ኣዝዩ ትሑት ቻነልስ ወይ ከኣ ዓቕሚ ዘለዎም፣ ባይታ፣ ወይ ከኣ ቴክኖሎጂስ ማለት እዮም። እዚ ከም ቀዳማይ መድረኽ ኢልና ክንገልጾ ንኽእል። ኣብዚ ቀዳማይ መድረኽ ካልእ ክንውስኽ ንኽእል። ኣብ 1995 ምቕያር ናይ ከተማታት ከም በዓል ደቀምሓረ፣ ዓዲ ቀይሕ፣ መንደፈራ፣ ቀጺሉ ብ97 ከኣ ከም ከረን ጊንዳዕ ዝኣመሰሉ፣ ናይ ምቕያር ስጉምታት ተገይሩሎም ማለት እዩ። ኣብ 1991 ከኣ ርሑቓት ቦታታት ዝበሃሉ ከም በዓል ዓሰብ ብሳተላይት ክእተዉ ከም ዘለዎም፣ ተገይሩ ማለት እዩ። ደሓር፣ እዚ ካልኣይ መድረኽ እንብሎም መቸም ኩሉ ሳዕ፣ ኣገልግሎታት ዘወርቲ ናይ ለውጢ እዮም። ኩሉ ግዜ ሪቮሉሽናላይዝ ናይ ምግባር ዓቕሚ ኣለዎም። ስለዚ ኣብ 2004 ምስ ምእታው ናይ ሞባይል፣ እቲ ዝመጸ ዕቤት ነዘን ንብለን ዘለና ኣብዘን ንኣሽቱ ከተማታት ተደሪቱ ዝነበረ፣ መርበብ ክሳብ 160 ዝኣኽላ፣ ነቑጣታት ተዘርጊሑ ማለት እዩ። ሕጂ እቲ ቴክኖሎጂ እውን ልክዕ ከምቲ ሰብ ተዋሂዱ እንድሕር ሰሪሑ ዝዕወት፣ እቲ ቴክኖሎጂ እውን ከምኡ እናኾነ እዩ ዝመጽእ ዘሎ። ቀደም ንኣብነት ሰለስተ ኣንቴና ንተክል ዝነበርና ብሓንቲ ኣንቴና ተረዲእና፣ ንሕና ሕጂ ሰለስቲኡ ወለዶ፣ ቀዳማይ፣ እቲ ካልኣይ ወለዶ፣ ሳልሳይ ወለዶ፣ ራብዓይ ወለዶ ዝበሃል ብሓንቲ ኣንቴና ከም ዝሰርሕ በጺሕና ኣለና ማለት እዩ። ቅድም ግን ሰለስቲአን ነናተን። ስለዚ ብሰለስተ ሸነኽ ክትተክል እንተኾንካ፣ 120 ዲግሪ ጌርካ ማለት እዩ፣ ሽዱሽተ ኣንቴና ከድልየካ እዩ ኣብዚ እዋን እዚ። ሕጂ ግን ብሰለስተ ከም ዝሽፈን ተረዲኡናስ በጺሕናዮስ፣ እዚ ተዋሂዱ ከም ዝሰርሕ በጺሕና ኣለና ማለት እዩ። ኣብ ሸፈነ እንድሕር መፂና ከዓኒ ዳርጋ ሰብሲ ግድን ካልኣይ ወለዶ ወይ እዚ GSM ዝበሃል ጥራሕ ተጠቐም ክትብሎ ኣይትኽእልን ኢኻ። ምኽንያቱ ዓሚል ኣብ ትሕቲ ቁፅፅርካ ኣይኮነን፣ እሱ እዩ ዝቆፃፀረካ። ስለዚ ኩሉ ዓይነት ከዓ ኣገልግሎት ከተቕርበሉ ኣለካ ማለት እዩ። በዚ ከዓ ኣብ ዝኾነ ቦታ ሓደ ዓይነት ሰርቪስ ንህብ ኣለና ማለት እዩ። ኣብ ዞባ ማእከል ዘላ ሰርቪስ ኣብ ጫፍ ኤርትራ ኣላታ ኣገልግሎት ማለት እዩ። ኩለን ማዕረ እተን ኣገልግሎት። ካልእ እዚ ተዋሂድካ ምስራሕ ዝበሃል፣ ሰርቨይ ከይተገብረ፣ እዚ ኩሉ እዚ ከይተዳለወልና ዋላ ሓንቲ ንሕና ባዶ ኢና ማለት እዩ። ንሕና ናይ መጨረሻ ተጠቀምቲ ኢና። ንኣብነት ኣገልግሎት ወሃብቲ ስለ ዝኾንና፣ ከምዚ ኣክሰስ በጻሕቲ ኢና ንሕና። በጻሕቲ ንክንከውን ግን ክንደይ ነገራት ክማላእ ኣለዎ። እዚኦም ተዋሂዶም ምሳና እንድሕሪ ደይሰሪሖም ወይ ንሕና ምስኦም እንድሕሪ ዘይተዋሂድና ኩሉ የለን ማለት እዩ። ስለዚ እዚ ተረዲእና ኣብዚ ዘለኽዎ ትካል ብፍላይ እዚታት 100 ካብ 100 ዳርጋ ነብሲ ወከፍ ሰብ ተረዲእዎ ኣሎ። ገስጋስ ምዕባለን ዕብየትን ቴሌ ብመንጽር ሰሌዳ ግዜን ውጽኢትን ክልካዕ ይኽእል። እቲ ትካል ካብ ኣየናይ ድሕረ ባይታ ተበጊሱ፣ እንታይ ሰሪሑን ኣብ ኣየናይ ደረጃ በጺሑን፣ እንታይ ከ ኣብ ቅድሚኡ ይተርፎን ዝብል ሕቶ ክለዓል ናይ ግድን እዩ። ዕዮን ዕማምን ትራንስሚሽን ብግቡእ ክሳለጥ ቀረብ ጸዓት ኣዝዩ ወሳኒ እዩ። እዚ ካብ ኣዝዩ ውሱን ዓቕምን ድሩት ሸፈነን ዝነበሮ ስራሕ ዝተኻየደ ዕማም ኣዝዩ ዓብን ብደረጃ ሃገር እውን ናይ ለውጢ መድረኽ ተባሂሉ ክግለጽ ዝኽእልን ሰረት ተሃኒጹ ከም ዘሎ እዩ ዝሕብር ኢንጂነር ዳዊት ኣማኑኤል። ዓበይቲ ዕማማት ክገብር ከሎ፣ ከም ናይ መጨረሻ ዕላማ ምናልባት ክንብሎ ንኽእል፣ ብፍላይ ኣብቲ ናይ ዝርግሐ ስርሓት ወይ ከዓ ኤክስፓንሽን ወርክስ እንብሎም ንኹሉ ፆታ፣ ብሄር፣ ከተማ፣ ዓዲ፣ ንኹሉ ዘማእከለ ስርሓት እዩ። ስለዚ፣ እዚ ብምዃኑ ኤሪቴል ምናልባት ኣብ ምብራኽ ደረጃ ብቕዓት፣ ኣብ ደረጃ ንቕሓት ናይቲ ኤርትራዊ ሕብረተሰብን፣ ኣብ ምንጋስ ማሕበራዊ ፍትሕን ማለት ብቐሊል ክግለጽ ዝኽእል ኣስተዋጽኦ ከም ዘይብሉ ክንግንዘብ ንኽእል። ኣዝዩ ዓቢ ወፍሪ እዩ ተኻይድሉ። ኣባላቱ ዘይብተኽ ስራሕ ዓሚሞም፣ ብሰለስተ ምንጭታት ትጥቀም መደበር እኹልን ብቑዕን ዘተኣማምንን ጸሓያዊ ጸዓት ተተኺሉላ ይርከብ። ብሕልፊ ኣብቲ ኣዝዩ ርሑቕ ከባቢታትን ቀረብ ኤሌክትሪካዊ ጸዓት ዘይበጽሖን ቦታታት፣ ጸሓያዊ ጸዓት መተካእታ ዘይብሉ ምርጫ ኮይኑ እዩ ዝስርሓሉ። ኣብዚ እዋንዚ 45 ነቑጣታት ልዕሊ 70 ሚእታዊት ብጸሓያዊ ጸዓት ይስራሕ ኣሎ ይብል ኣብ ኤሪቴል ሓላፊ ጨንፈር ጸዓት ኣቶ ዮናስ ረዘነ። ኣብ 45 ነቑጣታት ኣለና። ካብዚ 45 ነቑጣታት እዚ 70 ሚእታዊት ብሶላር ይሰርሕ ኣብዚ ሰዓት እዚ። እዚ ዳርጋ ኣብዚ ክልተ ወርሒ፣ ካብዚ ሰለስተ ወርሒ እዚ ጀሚርና ንኸዶ ዘለና ኢና። እዚ 70 ሚእታዊት ኣቐድም ኣቢሉ ክንዱ ይኮነ ነይሩ። ምናልባት 70 ሚእታዊት ሕጂ ዝብል ዘለኹ በዛ ሕጂ ዘላ ካረንት ድየ ዝዛረብ ዘለኹ፣ በዛ ሕጂ ሰዓት ኮይነ ዝዛረብ ዘለኹ። ስለዚ፣ ንነፍሲ ወከፍ ሳይት፣ 18 ሶላር ናይ 540 ዋት ዝለዓለ ዘሎ ሕጂ እሱ እዩ፣ ኣብ ዓድና ማለት እዩ። ክትርእዮ ከለኻ ድሓር ኣብኡ እቲ ካልኣይ ኣብዚ ክሕብሮ ዝደሊ እንታይ እዩ? ኣብቲ ሪሞት ኤርያ እቲ ፓወር ንገብሮ ዘለና ሶላር ነቲ መራኸቢ ጥራይ ኣይኮናን፣ ነቲ መዝሓሊ ከዓ ንገብረሉ ኢና። ምክንያቱ ኩሉ ግዜ እቲ መዝሓሊ ኣካል ናይቲ ስራሕ እዩ። ኩሉ ስራሕ ሰሪሕኻ መዝሓሊ ስለ ዘይብሉ ጠጠው እዩ ዝብል ትካል። እቲ መሳርሒ ናይ ኮሚኒኬሽን ጠጠው እዩ ዝብል። ምክንያቱ ሓዊ ይተፍእ፣ ኣዝዩ ሙቐት ይተፍእ እዩ። ነቲ ሙቐት እንተወሓደ ክሳብ 25 ዲግሪ ሴንቲግሬድ ከተብፅሖ ኣለካ። እንተኾነ ትሕቲኡ ካብኡ ተረፈ እንተወሓደ 25 ዲግሪ ሴንቲግሬድ። እዚ ክተብፅሕ እንተኾንካ ነቲ ሙቐት በዲሁ ነቲ ብዙሕ ኣለዎ እቲ ኣቑሑትና ሓደ ኣይኮነን። ምክንያቱ ኣብ ሓንቲ ነቑጣ ናይ ሞባይል BTS ንብላ ኣላ ሓንቲ ሬድዮ ኣላ፣ ናይ CDMA BTS ንብላ ኣላ። ኦኬ፣ ናይ ማይክሮዌቭ ንብረት ኣሎ። ብዓብዩ እቲ ንብረት ናትና እውን ኣሎ፣ ኩሉ ባዕሉ እቲ ቻርጅ ኮንትሮለር ንብሎ። ስለዚ ነዚ ኩሉ እዚ ተሰኪሙ ኣዝሒሉ ክኸይድ ስለ ዘለዎ፣ ንዕኡ ዝኸውን ከዓ ማዕረ እቲ ናይ ኮሙኒኬሽን ንተኽሎ ሶላር ክንድኡ ንተክል ማለት እዩ። ሕጂ ኣብ ሓንቲ ነቑጣ 18 ኤር ኮንዲሽን፣ 18 ከዓ ንናይ ኮሙኒኬሽን ንተክል ኣለና ማለት እዩ። ናውቲ ቴክኖሎጂ መራኸቢታት ኣዝዩ ረቂቕን ተሃዋስን እዩ። ልዑል ምክትታልን ናብዮትን እውን ይጠልብ። እቲ ኣብ ማእከላይ ቦታ ዝርከብ ሓንጎል ይኹን ኣብ ነፍሲ ወከፍ መደበር ዝትከል መሳርሒታት እውን ስሩዕ ምቁጽጻር ይካየደሉ። ብሕልፊ ኣብ ነዊሕ ዓንዲ ዝትከል ይኹን ኣብ ውሽጢ ቤት ዝህሉ ናይ ትራንስሚተራት ናውቲ፣ ናይ ኣንቴናን ሬድዮን መቆጻጸሪታት ዕቱብ ምቁጽጻር ይጠልብ። ንሙቐት፣ ጸቕጢ፣ ዋሕዝን ስፍሓት ቦታን ካልእን ኣብ ትሕቲ ምሉእ ምቁጽጻር ስራሕ ክካየድ የገድድ። ንኹሉ እውን ናይ ገዛእ ርእሱ መዐቀኒታት ኣለዎ። ስልጡን ባህልን ክብርታት ስራሕን ልዕሊ እቲ ስነ ፍልጠታዊ መቆጻጸሪ ቅጥዒ የድምዕ። ስምዒተ ዋንነትን ሓላፍነታዊ ዕማምን እውን ዝያዳ ይምረጽ። ኣብ ኤሪተል ካብ እዋን ናብ እዋን ብዝተደለበ ፍልጠትን ዝተዋህለለ ተመክሮን ብዓብዩ ድማ መንግስቲ ብዘውፈሮ ዓብዪ ባጀት እቲ ናውቲ ብቑዕ ኣገልግሎት ክህብ ኣባላት ዘይሕለል ጻዕሪ የካይዱ። ውሕሉል ምሕደራን ልዑል ጥንቃቐን ከም መርሓ ስራሕ ከም ዘገልግል እዩ ዝሕብር ሚኒስትር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ። ኣብ ቴሌኮሙኒኬሽን እቲ ዓብዪ ለውጢ ካብቲ ኣረጊት ሲስተም ናብዚ ሓድሽ ሲስተም ዝኣተናሉ እዩ። ጎኒ ንጎኑ ከዓ ነተን ታወራት ኣዚዝናየን ማለት እዩ ካብ ደገ። ምኽንያቱ ብልዑል ዋዒ ጋልቫናይዝድ ክኸውን ኣለዎ ከይምርት ምእንቲ። ግን ዋላ ጋልቫናይዝድ ጌርካዮ ኣብዚ ታሕቲ ምስ ወረደ፣ መገዲ ዓሰብን መገዲ ባጽዕን ምስ ወረደ ይምርት እዩ። ምኽንያቱ እቲ ናብኡ ዘሎ ክላይመት፣ እቲ ናብኡ ዘሎ ጨው የመርቶ እዩ። ሕጂ ንሕና ኣብ ነፍሲ ወከፍ 2 ዓመት ኣለውና ሓንቲ ጉጅለ ናይ 25 ሰብ ከይዶም ፋሕፊሖም ከም ብሓድሽ ኢና ነእቦያ ንኽእል። እንድሕር ሪኢኹሞ ታወራትና ኩሉ ግዜ ጻዕዳን ቀይሕን ጽቡቕ እዩ። ስለምንታይ? ቀጻሊ ሓንቲ ጉጅለ ናይ 25 ምስ ኩሉ መሳርሒታት ኣላ። ቀጻሊ እንዳፋሕፍሐት ትለኪ። እምበር ስቕ ተንብሎ ቀደም ተቖሪጹ ወዲቑ ምሃለወ። ብጣዕሚ ከቢድ ስራሕ ነቲ ታወር ከም ዘለዎ ከም ዝቕጽል ምግባር እዩ። ብፍላይ ከዓ ካብ ባጽዕ ክሳብ ዓሰብ፣ ከምኡ እውን በዚ ከባቢ ጋሽ ባርካ ዘሎ ሙቐት ዘለዎ ቦታታት ብጣዕሚ ይምርተካ እዩ። እንዳፋሕፋሕና ሕብሪ ንለኽዮ። ሓድሽ ክመስል ኣለዎ ኩሉ ግዜ። ዝኸበርኩም ተኸታተልቲ መደብ መኣዝን፣ ኣብ ሰብኣዊ ጸጋታትን ምምዕባል ዓቕሚ ሰብን ዝተኻየደ ስራሕን ዝተደለበ ተመክሮን፣ ብዓቢኡ ዛጊት ኣብ ተንቀሳቓሲ ቴሌፎን ተዓሚሙ ዘሎ ስራሕ እንታይ ከም ዝመስል ኣብ ዝቕጽል መደብና ተኸታተሉ።